ካብ ዕብራውያን 6 ካብ 13 ጀሚረ ከንብብ እንደ። ኣምላኽ ንኣብርሃም ተስፋ ክህቦ ከሎ ዝምሕለሉ ካብኡ ዝዓቢ ስለ ዘይተረኽበ፣ ብሓቂ እናባረኽኩ ክባርኸካን እናብዛሕኩ ከብዝሓካን እየ ኢሉ ብርእሱ መሓለ። ከምኡ ኸዓ ብትዕግስቲ ተጸቢዩ ነታ ተስፋ ረኸባ። ሰባት በቲ ካብኦም ዝዓቢ እዮም ዝምሕሉ እሞ፣ እቲ ማሕላ ኸዓ መጽንዒ ስለ ዝኾነ ንኹሉ ምጉቶም ይውድኣሎም እዩ። ስለዚ ኸዓ ኣምላኽ እቲ ምኽሩ ከም ዘይልወጥ ነቶም ወረስቲ ተስፋ ኣዝዩ ከርእዮም ምስ ደለየ፣ ብማሕላ ኣብ መንጎ ኣተወ። በተን ኣምላኽ ክሕስወለን ዘይከኣል ክልተ ዘይልወጣ ነገር ጌርና ንሕና ነታ ተስፋ፣ ነታ ኣብ ቅድሜና ዘላ ተስፋ ንምሓዝ ሃዲምና ዝወፃና ብርቱዕ ምጽንናዕ ክንረክብ ኢና። ኣሜን። ንሳ ድማ ከም መልህቕ ነፍሲ ድልድልትን ጽንዕትን እያ እሞ፣ ናብቲ ኢየሱስ ከም መዓርግ መልከ ጼዴቅ ንዘለኣለም ሊቀ ካህናት ኮይኑ ከም መራሒ ምእንታና ዝኣተዎ ውሽጢ እቲ መጋረጃ እተእትወና ተስፋ ኣላትና ኢሉ ማለት እዩ። ኣሜን። ክብሪ ንእግዚኣብሔር ይኹን። ሕጂ ርግጽነት ተስፋ ኣምላኽ ኢና ክንርኢ ማለት፣ ርግጽነት ተስፋ ኣምላኽ፣ ተስፋ እግዚኣብሔር ሲ ማዕረ ክንደይ ርጉጽ ምዃኑ ማለት እዩ። እግዚኣብሔር እንታይ ኢሉ ኣብዚ? ካብ ርእሱ ዝዓቢ ስለ ዘይረኸበ ሲ ንኣብርሃም እንታይ ብገዛእ ርእሱ ይምሒልሉ ማለት ካብኡ ካብዚ ተበጊሰ ማለት እዩ። ስለዚ ንእሸይ ንሓይሊ ዝኾነና ጉዕዞና ንክንቅጽል ዝኾነና ንእሸይ ክንርኢ ኢና ማለት እዩ። ከም ቃል እግዚኣብሔር ከዓ ንኹሉ ስለ ዝጠቅም ንትምህርቲ፣ ንተግሳጽ፣ ንምዕዶ ስንቂ ይኾነና እዩ፣ መግቢ ይኸውን እዩ ማለት። ስለዚ ንእሽተይ መእተዊ ክንርኢ ቅድሚ ሕጂ ዕብራውያን ኣጽኒዕናዮ ነይርና ኢና፣ ግን ንእሽተይ መእተዊ ክኾነና እንታይ እዩ? ምክንያቱ ካብ ጥቕሲ ጥራይ ከይንወስድ ኢለ እቲ ሙሉእ ሓሳቡ ከዓ ንእሽተይ ትንክፍ ከብሎ ይደሊ። ዕብራውያን መጀመርታ ክፀሓፍ ከሎ ካብ መጀመርታ ዳሪእናዮ ከምቲ ገላትያ ክንጅምር ከለና ሲ ጳውሎስ ኢሉ ጀሚሩ ማለት እዩ። ገዛ ርእሱ ኣላልዩ። ኣብ ዕብራውያን ከምኡ ኣይንረክብን ኢና። ሕጂ ጸሓፊ መን ምዃኑ ናይ ዕብራውያን ርግጸኛታት ኮይና ክሶ ክንብል ኣይንኽእልን ኢና ማለት እዩ። ስለዚ ምሁራት ናይ መጽሓፍ ቅዱስ ገሊኦም ጳውሎስ ይብሉ፣ ምክንያቱ ዓሚቕ ስለ ዝኾነ ጳውሎስ እዩ ከምኡ ገይሩ ክጽሕፍ ዝኽእል ዝብል ርእይቶ ይህቡ እዮም። ካልኦት ከዓ ጳውሎስ እሞ ኣብ ገላትያ ክጽሕፍ ከሎ ንኣብነት ካብ ጎይታ ብቐጥታ ምግላጽ ተቐቢሉ እንድዩ። ስለዚ ጳውሎስ ክኸውን ኣይክእልን እዩ። ካልኦት ደኣ ክኾኑ ይኽእሉ፣ ምናልባት ባርናባስ ወይ ኣፖሎስ። ባርናባስ ሌዋዊ ስለ ዝኾነ ምናልባት ጽቡቕ ናይ ክህነት ኣፍልጦ ኣለዎ። ኣፖሎስ እውን እስራኤላዊ እዩ፣ ብጽሑፋት ከዓ ስልጡን እዩ ነይሩ ማለት እዩ። ስለዚ እዚ ግምታት ኣሎ። ብዝኾነ ግን ነቶም ምስቶም ዝሰደሎም ዘሎ ግን ፍልጠት ከም ዘለዎ፣ ድሓር ከዓ ቀደም ደብዳቤ ብሰብ ስለ ዝበጽሕ ዝነበረ፣ ኣብዚ ሕጂ ደብዳቤ ብሜይል እዩ ዝኸይድ፣ ብዘይ ሽምካ ኣይትሰዶን ኢኻ። ኣብቲ ግዜ እቲ ግን ብሰብ እውን ስለ ትሰዶ ብምኽንያት ክኸውን ይኽእል፣ ምናልባት ስሙ ዘይጸሓፈ። ካልእ ንግዚኡ ዝምልከት እውን ቅድሚ ጎይታና የሱስ ክርስቶስ ዝተደንበዮ ትንቢት ኢየሩሳሌም ክትዓኑ ምዃና፣ ኣብ 70 ከዓኒ ሮማውያን ክዕንውዋ ከለዉ ቅድሚ ኢየሩሳሌም ምዕናዋ ዝተጻሕፈ ምዃኑ ከዓ ክንወስድ ንኽእል ካብቲ ጽሑፋቱ። ምክንያቱ ኣብ ህልዊ ኩነታት ዝጸሓፉ ዝመስል ኣሎ ኣጸሓሕፋ። ከምኡ ገይሮም ነቲ ስርዓት ቤት መቕደስ ከንጽሆ ዘይክእል ስርዓት ይፍጽሙ ከም ዘለዉ ኣብ ምዕራፍ 9 ጽሒፉ ኣሎ ማለት እዩ። ካልእ ንመን እዩ ጽሒፍዎ ተራእየልና? ሕጂ ነቶም ዕብራውያን ኮይኖም ኣመንቲ ቅድም እንታይ እዮም ዝገብሩ ነይሮም? ከም ኣብ ገላትያ እውን ከም ዝረኣናዮ ሰብ ንድሕሪት ናይ ምምላስ ብብዝሒ ይፍተን እዩ ማለት እዩ። ንድሕሪት ግልጽ ምባል ብብዝሒ ይፍተን እዩ። ስለዚ እዞም ብተመሳሰልቲ ከምቲ ንሰብ ገላትያ ዘጋጥሞም ዝነበረ ኣብዚ እውን ልክዕ ናብኡ ንድሕሪት ክምለሱ ይደልዩ ኣሎ ማለት ናብቲ ናይ ቀደም ዝገብርዎ ዝነበሩ በጊዕ ክሓርዱ ከም ሓድሽ መስዋእቲ እቲ ከምቲ ኣብ ቆሮንጦስ ዝገለጾ ሃዋርያ ጳውሎስ ገንሸል ፋሲካና ክርስቶስ ተሰዊኡ ዝበሎ ገንሸል ፋሲካ ከም ዘይተሰውአ ሕጂ ከም ሓድሽ ናብ መስዋእቲ በጊዕ ናብቲ ዝነበረ ስርዓት ቤት መቕደስ ይምለሱ ስለ ዘለዉ ነቶም ኣመንቲ ኮይኖም ግና ኸዓ ኣይሁድ መበቆል ዘለዎም ንዓቶም ካብዚ ክስሕትዎ ዝደልዩ ዘለዉ ንክመልሶም ኢሉ ከም ዝፀሓፎ ከዓ ንረክብ ማለት እዩ። ስለዚ እቲ ዕላምኡ እንተ ርኢናዮ ዕብይ ዕብይ እቲ ዓበይቲ ዓበይቲ እንታይ የሱስ ክርስቶስ እኹል ምዃኑ፣ የሱስ ካብ ሕጊ ከም ዝዓቢ፣ ካብ ሙሴ እውን ከም ዝዓቢ፣ ካብ መላእኽቲ ከም ዝዓቢ፣ ብሓፂሩ ካብ ሕግን ካብቶም ኣገልገልቱን ከም ዝዓቢ እቲ ዝዓበየ መልእኽቱ የሱስ ክርስቶስ ናይ እምነት ጀማሪ ደምዳሚ እውን ባዕሉ ምዃኑ ንሱ የሱስ ክርስቶስ ማእከላይ ኣማራፂ ወይ ከዓ ኣማላዲ ምዃኑ። ምኽንያቱ ብፍላይ እዚ ኣማላዲ ዝብል የሱስ ተዘየማሊድሉ ሰብሲ ብመን ዳኣሉ ምኽድሕን ዳ ፍፁም ዝኾነ መስዋእቲ ብኣምላኽ ናብ መን እዩ ክቐርብ ዳ ክቐርብ ከም ዘይክእል ንሱ ማእከላይ ምዃኑ ከዓ ከፍልጦም ነይርዎ ማለት እዩ። ብዓብዩ መድሕን ዝሓሸ ኪዳን ምዃኑ ጎይታና የሱስ ክርስቶስ ናይታ ኪዳን ባዕሉ መድሕን ናይዚ ሓድሽ ኪዳን ናይቲ ዝሓሸ ኪዳን ተባሂሉ ዘሎ ምዃኑ እውን ገሊፅሎም። ስለዚ እንታይ ኣጠንቂቕዎም ከዓ ሽዑ፣ ነዚ ገዲፎም ንክርስቶስ ገዲፎም ናብቲ ዝነበሮ ከም ሓድሽ ናብ መስዋእቲ በጊዕ ከም ሓድሽ ናብቲ ሕጊ ሙሴ ከም ሓድሽ ናብ ስርዓት ቤት መቕደስ እንዳ ተመሊሶም ግን ምእንቶም ዝስዋእ መስዋእቲ ከም ዘየለ ኣብ ፍርዲ ኣምላኽ ምውዳቖም ጥራይ ምዃኑ መጠንቀቕታ ከዓ ገይሩ ይፅሕፈሎም ማለት እዩ። ስለዚ መጀመርታ ኣብ ምዕራፍ 1 መእተዊ ሂብዎም ኣሎ። ብድሕሪኡ ከዓኒ ብሉፅነት ክርስቶስ ካብ ምዕራፍ 1 ድማኒ ካብ 5 ክሳብ ምዕራፍ 7 ክሳብ ቁፅሪ 28 ልክዕ እቲ ክርስቶስ ንዝተፈላለዩ እናወዳደረ ካብ መላእኽቲ ከም ዝበልፅ፣ ካብ ሙሴ ከም ዝበልፅ፣ ካብ ኣሮን ከም ዝበልፅ፣ ካብ ክህነት ኣሮን ዝበለፀ እኳ ኣገልግሎት ከም ዘለዎ ብመልክዕ መልከ ጸደቅ ከም ምዃኑ ክህነቱ ገሊፅሎም ማለት እዩ። ኣብ ዕብራውያን 6 እውን እዛ ሕጂ ሎሚ እንሪኣ ከዓኒ ኣብታ ትሕቲ ንኡስ ኣርእስቲ ከዓኒ ርግፅነት ተስፋ ድማ ርግፅ ምዃኑ ማዕረ ክንደይ ከዓኒ ገሊፅሎም ማለት እዩ። ድሓር እቲ ኣገልግሎቱ ምዕራፍ 8ን 10ን እውን ኣገልግሎቱ ይገልፅ። ዝበለፅ ኪዳን፣ ዝበለፀ ቤት መቕደስ፣ ዝበለፀ መስዋእቲ፣ ትብዑ ፅንዑ ኢሉ ከዓ ምዕራፍ 10 የፀናንዖም። ድሓር እምነቶም ክሕልዉ ከም ዘለዎም ከዓኒ 11ን 12ን ነቶም ናይ እምነት ቅድሚ ሕጂ ዝሓለፉ ብእምነት ንኣምላኽ ተፀቢዮም ተስፍኦም ዘፅንዑ ከም በዓል ኣብርሃም፣ ከም በዓል ሳራ፣ ከም በዓል ሄኖክ፣ ኣቤል ዝተፈላለየ ኣብነት እናምፀ ከዓ ይረዶም። ኣብ መወዳእታ ድማ ኣብቲ ምዕራፍ 13 ከዓኒ ዝኾነ ፅሑፍ ኩሉ ግዜ እንተዳሪናዮ እንታይ ኣለዎ ናብ እቲ ሓቂ ኣምላኽ ድማ ናብ ባይታ ኣምፅኡ ከዓኒ ከመይ ክመላለሱ ከም ዘለዎም ብፍቕሪ ሕውነት ፀኒዖም ኣጋይሽ ብምቅባል ንሓድሕዶም ነቶም ዝተኣስሩ እውን ብምዝካር በዚ ከምዚ ኣኸይቦም ክሓዱ ከም ዘይብሎም ብምፅናዕ ድማ መኺሩ ባሪኹ ብበረኸት ክውድኦ ከሎ ንርኢ ማለት እዩ። ስለዚ ናብ ምዕራፍ 6 ንመለስ ሕጂ ናብታ ቀንዲ ሎሚ እንሪኣ ርግፅነት ተስፋ ኣምላኽ ካብ 13 ጀሚሩ ከም ዝብለ ኣምላኽ ንኣብርሃም ተስፋ ክህቦ ከሎ ኢሉ ዝምሕለሉ ካብኡ ዝዓቢ ስለ ዘይተረኽበ ብሓቂ እናባረኽኩ ክባርኸካን እናብዝሓኩ ከብዝሓካን ኢሉ ብርእሱ መሓለ ኢሉ ማለት እዩ። ከምኡ ከዓ ብትዕግስቲ ተፀቢዩ ነታ ተስፋ ረኸባ እዩ። ሰባት በቲ ካብኦም ዝዓቢ እዮም ዝምሕሉ እሞ እቲ መሓላ ከዓ መፅንዒ ስለ ዝኾነ ንኩሉ ምጉቶም እንታይ ይገብረሎም? ይውድኣሎም እዩ። ስለዚ ከዓ ኣምላኽ እቲ ምኽሩ ከም ዘይልወጥ ነቶም ወረስቲ ተስፋ ኣዝዩ ክርእዮም ምስ ደለየ ብመሓላ ኣብ መንጎ ኣተወ እዩ። በተን ኣምላኽ ክሕስውለን ዘይከኣል ክልተ ዘይልወጣ ነገር ንሕና ነታ ኣብ ቅድሜና ዘላ ተስፋ ንምሓዝ ሃዲምና ዝወፃእና ብርቱዕ ምፅናዕ ክንረክብ ኢና ኢሉ ማለት። ስለዚ ኣምላኽ ክሕስወለን ዘይከኣሎ ክልተ ተስፋ ኢልወና ኣሎ ማለት። ኣምላኽ ንተስፍኡን ንመሓሉን ኣይልውጠን እዩ ማለት። ተስፋ እንተ ደኣ ሂቡ እግዚኣብሔር ልክዕ ክልውጠን ክፍፅማ ምዃኑ ይዛረብ። ሽዑ እንታይ ኢልዋ? ነታ ተስፋ ድማ ከም መለቕ ነፍሲ ድልድልትን ፅንዕትን እያ እሞ ናብቲ የሱስ ከም መዓርግ መልከ ጸደቅ ንዘለኣለም ሊቀ ካህናት ኮይኑ ከም መራሒ ምእንታና ዝኣተዎ ውሽጢ እቲ መጋረጃ ተእትወና ተስፋ ኣላትና ኢሉ ማለት እዩ። ሕጂ ብፍላይ ብዛዕባ እቲ ናይ ስርዓት ቤት መቕደስ ክገልጸሎም ከሎ እስ እንታይ ኢሉ ኣሎ? ኣብቲ ነቲ ክፍልታት ክገልጾ ከሎ ማለት ኣብታ ቅድስቲ ቅዱሳን እትበሃል ኣብቲ ቅዱስ እትበሃል ኢሉ ፈላልዩ የርእዮም። ሕጂ ኣብቲ ቅዱስ ዝበሃል ስፍራ እንጀራ ምርኣይ ከይተርፈስ ነይሩ እዩ። እንጀራ ምርኣይ ሕጂ መዓልታዊ ዝቕረብ ነይሩ እዩ። ግን ካልእ ማና ከዓ ዝመልአ ድማ ኣብቲ ቅድስተ ቅዱሳን ከዓ ማና ሙሉእ። ስለዚ እቲ ሓቀኛ እንጀራ ህይወት ምዃኑ፣ እቲ ሓቀኛ እንጀራ ህይወት ኣብቲ ቅድስተ ቅዱሳን ደኣ እምበር ኣብቲ ቅዱስ ቦታ ኣይርከብን እዩ ማለት እዩ። እቲ ሓቀኛ ክርስቶስ ስለ ዝኾነ፣ እቲ ክመጽእ ዝነበሮ፣ እቲ ኣብ በረኻ ዝበልዕዎ ማና እሱ ከም ዘይጠቕሞም፣ እቲ ምዕራፍ 6 እውን ዘጽናዕናዮ ኣብ ዮሃንስ፣ እንታይ ደኣ እቲ ናይ ሓቂ እንጀራ ህይወት ክህቦም ዝኽእል፣ ከጽንዖም ዝኽእል፣ ደው ከብሎም ዝኽእል ንሱ ኣብቲ ቅድስተ ቅዱሳን እዩ ነይሩ። ስለዚ ቅድስተ ቅዱሳን ድማ እንተ ደኣ ብፍላይ ብናይ ንሳቶም ስለ ዝርድኦም ብናይ ብሉይ ኪዳን ኣብ ዳዊት፣ ዘመን ዳዊት ተዳሪእናዮ ሲ ዑዛ ትንክፍ ከብሎ ከሎ ከም ዝተቐዝፈ ንርኢ ኢና ማለት እዩ። ዓይንኻ እኳ ክትጥምት ኣይትኽእልን ኢኻ ማለት። ስለዚ ነቲ ክብሪ ንኸይርኢ እኳ ወላ እቲ ሊቀ ካህን ምስ ኣተወ ንባዕሉ ዕጣን ገይሩ እዩ ዝኣቱ። እቲ ዕጣን ነቲ ክብሪ ኣምላኽ ይሽፍኖ ስለ ዝኾነ ብኸምኡ እዩ ዝኣቱ ነይሩ ማለት። ስለዚ ክርስቶስ ናበይ ተእትወና ብላ ኣሎ? ናብታ ሰማያዊት፣ ኣብ ሰማይ ቤት መቕደስ ከም ዘሎ፣ ኣብ ሰማይ ስርዓት ኣምላኽ ከም ዘሎ፣ ሕጂ እውን ኣብ ሰማይ ጎይታና የሱስ ክርስቶስ ሊቀ ካህን ኮይኑ ቆይሙ ከም ዘሎ ነዚ እዩ ዘርእዮም ዘሎ ማለት። ስለዚ እቲ ተስፋና ኣዝዩ ጽኑዕ ምዃኑ እናበለ ክጽሕፈሎም ከሎ ንርኢ ማለት እዩ። እዛ በታ ኣምላኽ ክሕስወለን ዘይከኣል ክልተ ነገር ይብል ጸሓፊ ዕብራውያን እምበኣር፣ ንኣብርሃም ተስፋ ክኣትወሉ ከሎ ሲ ብርግጽ ምሒሉሉ ማለት እዩ። ኩሉ ግዜ እንታይ ኢና ንገብር? ወላ ንሕና ሲ ንሰብ መሓለለይ ንብል ኢና ማለት እዩ። ማሕላ ሓደ ነገር ርግጽ ምዃኑ እዩ ዘጽንዓልካ ማለት እዩ። ኣምላኽ ግን ብመን እሞ ክምሕል እዩ? ብገዛእ ርእሱ ግን ምሒሉ ማለት እዩ። ብርእሰይ ኢሉ። ምኽንያቱ ንሱ ርእሱ ብርእሱ ህይወት ዘለዎ ስለ ዝኾነ ብገዛእ ርእሱ ንኣብርሃም ክምሕለሉ ከሎ ንርኢ ማለት እዩ። ስለዚ ኣምላኽ ኣብ ተስፍኡ ህያው ካብ ኮነ፣ ተስፍኡ ዘጽንዕ ካብ ኮነ፣ መሓልኡ ድማ ዘይልወጥ ካብ ኮነ፣ ቃሉ ዝሕሉ ካብ ኮነ እዩ ዝብሎም ዘሎ ማለት እዩ። ስለዚ ንሰብ ዕብራውያን ዝተጻሓፈ ጽሑፍ፣ ሕጂ ኩሉ ግዜ መጽሓፍ ቅዱስ ብቐጥታ ንዓና ዋላ ኣይጸሓፍ እምበር፣ ግን መልእኽቱ ግን ኣባና በጺሑ ኣይጠፍን እዩ ማለት እዩ። መልእኽቱ ግን ተመሳሳሊ መልእኽቲ እዩ ዘለዎ። ንዕብራውያን ዝተጻሓፈ መልእኽቲ ንዓና ከ እንታይ እዩ ዝብለና? ጽናዕ ዝብል ተደኣ ኮይኑ ክንጸንዕ እዩ ዝመኽረና ማለት እዩ። ትባዕ ዝብል ተደኣ ኮይኑ ክንተብዕ እዩ ዝገብረና ማለት እዩ። ተፋቐሩ ዝብል ተደኣ ኮይኑ ክንፋቐር እዩ ዝምዕደና ማለት እዩ። እዚ ኣብ ዘፍጥረት 22 ንረኽቦ ማለት እዩ። ስለዚ ኣምላኽ ተስፍኡን መሓልኡን ኣይልወጥን እዩ ማለት እዩ። ስለዚ እንታይ ኢሉ? ብርቱዕ ምጽንናዕ ክንረክብ ኢና ማለት እዩ። ስለዚ በዚ ተስፋ እዚ፣ በዛ ተስፋ እዚኣ፣ በታ ኣምላኽ ዝሃበና ተስፋ እንታይ ከም ንረኽብ ዝዛረብ ኣሎ? ብርቱዕ ምጽንናዕ። ዘኍልቍ 23 ከምዚ ኢሉ፣ ኣምላኽ ክሕሱ ሰብ ኣይኮነን፣ ከይጠዓስ ከኣ ወዲ ሰብ ኣይኮነን። ንሱ ዝበሎስ ኣይገብሮን ዶ? ተዛረቦስ ኣይፍጽሞን ዶ? እዚ ናይ ኣምላኽ ባህሪ ምፍላጥ ከኣኒ ይሕግዘና ማለት። ስለዚ ከም ጠቕሞም እሞ ከዘክርዎም ከም ዘለዎም ንምንቃሕ እዩ። ከም መልህቕ ነፍሲ ጽንዕትን ድልድልትን እያ እታ ንጽበያ ተስፋ ብምባል ከበራብሮም ዝደሊ ዘሎ። ተስፋ ንኣብርሃም ጥራይ ከይበሃል ከኣኒ ከም ዝብል ጽሑፍ ድማ ኣለና ማለት እዩ። እዚ ተስፋ እዚ እሞ ንኣብርሃም ጥራይ እንድዩ ንኸይንብል ኣብ ሮሜ ምዕራፍ 4 ዳሪና ሲ ነታ ዝሃቦ ተስፋ ክገብራ እውን ክእለት ከም ዘለዎ ኣጸቢቑ ተረዲኡ ነበረ። ስለዚ ድማ ንጽድቂ ተቖጽረትሉ ኢሉ። እዚ ኸኣ ስሌና እውን እምበር ስሊኡ ጥራይ ከም እተቖጽረሉ ኣይተጻሓፈን። ንኣና በቲ ንየሱስ ጎይታና ካብ ሙታት ዘተንስኦ ንኣምን ከኣ ይቑጸረልና ኢሉ ማለት እዩ። ሎሚ ንሕና እቶም ብእምነት ደቂ ኣብርሃም ከም ይስሐቅ ደቂ ተስፋ ዝኾንና ምስዚ ተስፋ እዚ ምትሓዝ ኣለና። እታ ንጽበያ ተስፋ ካብ ዘይሕሱ ኣምላኽ ነቲ ዝሃቦ ተስፋ ርግጽ ምዃኑ ምእንቲ ከፍልጥ ድማ ብርእሱ መሓለ ይብለና። ተስፍኡ ርግጽ መሓልኡ ኸኣ ዘይልወጥ እዚ ኣምላኽ እዚ እዩ ኣምላኽና። ኣምላኽ ኣብ ካልእ ንዳዊት ዝኣተወሉ ተስፋ እውን ንርኢ ኢና ማለት። ከምቲ ዝበሎ ልክዕ ክፍጽሞ ከሎ 89 ዳዊት ሲ፣ ዳዊት 89 ካብ ፍቕዲ 2 ከምዚ፣ ጸጋ ንዘለኣለም ክህነጽ እምነት ካብ ሰማያት ትጽንዕ ኢኻ በልኩ እሞ፣ ምስ ሕሩየይ ኪዳን ኣተኹ፣ ንዳዊት ባርያይ መሓልኩሉ። ዘርእኻ ንዘለኣለም ከጽንዕ፣ ዝፋንካ ንውሉድ ወለዶ ክሃንጽ እየ። ድሓር ካብ 19 ካብ ከምዚ ኢሉ እንደገና፣ በቲ ዘመን እቲ ብራእይ ንቅዱሳንካ ከምዚ ኢልካ ተዛረብካዮም ኢሉ። ረድኤት ኣብ ልዕሊ ጅግና ኣንቢረ፣ ካብ ህዝቢ ሓደ ሕሩይ ኣልዒለ። ንዳዊት ባርያይ ረኺበ፣ ብቅዱስ ዘይተይ ቀቢኤዮ፣ ኢደይ ኩሉ ግዜ ምስኡ ክትከውን እያ፣ ቅልጽመይ ከኣ ክበርትዖ እዩ። ጸላኢ ኣይክወድቆን ዓማጺ ከኣ ኣይክጠቕዖን እዩ። ንጸላእቱ ድማ ኣብ ቅድሚኡ ይቅጥቅጦም፣ ነቶም ዝጸልእዎ እውን ክወቕዖም እየ። እምነተይን ጸጋይን ድማ ምስኡ ክኾና፣ ብስመይ እውን ቀርኑ ልዕል ክብል እዩ። ኢዱ ድማ ኣብ ባሕሪ፣ የማነይቱ እውን ኣብ ሩባታት ከንብር እየ። ንሱ ኣቦይ ኣምላኸይ ከውሒ ምድሓነይ ንስኻ ኢኻ ኢሉ ክሰምየኒ እዩ። ኣነ እውን በኹሪ ካብ ነገስታት ምድሪ ልዕል ዝበለ ክገብሮ እየ። ሳህለይ ንዘለኣለም ክሕለሉ፣ ኪዳነይ እውን ክጸንዓሉ እዩ ኢሉ ማለት። ሳህለይ ንዘለኣለም ክሕልወሉ፣ ኪዳነይ ድማ ክጸንዓሉ እዩ ክብል ከሎ ንርኢ። ንመን እዩ ዝብል ዘሎ? ንዳዊት። እቲ ሓቀኛ ዳዊት መን እዩ? ክርስቶስ ማለት። ዘርኢ ክርስቶስ ከኣ መን እዩ? በብርሃም ገይሮም ከኣ እቶም ናብ እምነት ዝመጹ። ስለዚ ነዚ ተስፋ እዚ ምትሓዝ ኣለና ዝብሎ ዘለኹ ብኸምዚ ሰንሰለት ዝኸደ ነገር እዩ ማለት እዩ። ዳዊት ገና ከሎ ንዕኡ ዝኸውን ቃል ኣይኮነን ተዛሪቡ። እንታይ ደኣ? ነቲ ዝመጽእ ወለዶ፣ ነቲ ብሕጂ ዝመጽእ፣ ነቲ ዘርኢ ኣብርሃም፣ ነቲ ብኣብርሃም ኣቢሉ ናብ ክርስቶስ ዝመጽእ፣ ኣብ ክርስቶስ ኣብቲ ጉንዲ ዝትከል ዘርኢ ንዕኡ እዩ ዝዛረብ ዘሎ ማለት እዩ። ቀጺሉ ከምዚ ኢሉ፣ ዘርኡ ድማ ንዘለኣለም ዙፋኑ እውን ከም መዓልታት ሰማይ ከንብር እየ። ደቁ ኢሉ ሽዑ ሕገይ እንተሓደጉ፣ ከም ቅንዕናይ እንተዘይተመላለሱ፣ ስርዓተይ እንተፍረሱ፣ ትእዛዛተይ እውን እንተዘይሓለዉ፣ ሽዑ ንኣበስኦም ብሸበጥ፣ ንበደሎም እውን ብመውቃዕቲ ከረኻኽበሎም እየ። ሽዑ ደስ ዝብለካ እንታይ ኢሉ? ጸጋይ ግና ኣየግድፎን፣ እምነተይ እውን ኣይጠልሞን፣ ኪዳነይ ኣየፍርስን፣ ከናፍረይ ተዛርቦ ድማ ኣይልውጥን። ሓንቲ ነገር ብቕድስናይ ምሒለ፣ ንዳዊት ኣይሕሱን። ዘርኡ ንዘለኣለም ዙፋኑ እውን ከም ጸሓይ ኣብ ቅድመይ ክነብር እዩ። ከም ወርሒ ንዘለኣለም ይኸውን፣ ኣብ ደመና ዘሎ ኸኣ ምስክርካ እሙን እዩ። እግዚኣብሔር ኩሉ ግዜ ብናይ ተፈጥሮ ነገር የወዳድር እዩ። ክንሪኦ ከለና ሲ ዋላ ኣብ ኤርምያስ ተዛሪቡሉ። እቲ ኪዳን ሰማይን ምድርን ደው እንተበለ ሽዑ ንደቂ እስራኤል ካብ ምምሓር ክዝሓጥ እየ። ሕጂ ከምዚ ገይሩ ምስ ጸሓይ ከማን ከወዳድር ከሎ ንርኢ ማለት እዩ። እንታይ ኢሉ? ዙፋኑ ከም ጸሓይ ኣብ ቅድመይ ክነብር እዩ። ዙፋኑ ከም ጸሓይ ኣብ ቅድመይ ክነብር። ስለዚ ዙፋን ክርስቶስ ከም ጸሓይ ምንባሩ ንዓና የገድሰና እዩ ማለት። ዝፋን ዳዊት ከም ጸሓይ ምንባሩ ንዓና የገድሰና እዩ። ምኽንያቱ ንሕና ናቱ ኢና። ምኽንያቱ ንሕና ተስፋና ሲ ምስኡ ንኽንከውን እሱ ክምለሰና ስለ ንጽበ ዘለና፣ እዚ ተስፋ እዚ ንዓና ይገድሰና። እዚ ተስፋ እዚ ንዓና እልል ዘብለና እዩ ማለት እዩ። ብሓጎስ ዝመልኣና እዩ ማለት እዩ። ዘጽንዓና እዩ። ንቕድሚት እናጠመትና ክንጓዓዝ ዝገብረና እዩ ማለት እዩ። ምኽንያቱ ዳዊት ምስሊ እቲ ሓቀኛ ዳዊት፣ ንሱ ድማ ክርስቶስ ጎይታና መድሓኒና የሱስ እዩ። ስለዚ ንሕና እዚ ተስፋ እዚ ንዓና እዩ። ደቁ ሕገይ እንተፍረሱ ይብለና። ሽዑ ኣነ ብሸበጥ ከም ዘረኻኽበሎም ይዛረብ። ሸበጥ ማለት መቕጻዕቲ እዩ። ስለዚ እግዚኣብሔር ከም ዝቐጽዕ ድማ ንሪኦ። ነቶም ናይ ኪዳን ዘበሉ፣ ዋላ ኣብ ራእይ ዮሃንስ እውን ንሪኦ፣ ኣነ ነቶም ዘፍቅሮም ይቐጽዖም እየ ኢሉ ኣሎ ማለት እዩ። ደቁ ሕገይ እንተ ኣፍረሱ ይብለና። ሽዑ ኣነ ብሸበጥ ከም ዝራኸበሎም ይዛረብ። ኣምላኽ ኣይልወጥን እዩ። እተዛረቦ ክፍጽም ክእለት ዘለዎ ንሱ ጥራይ እዩ። ኣምላኽ በይኑ ሓላው ቃል እዩ። እዚ ክብል ከለኹ ግን ሰብ ኪዳኑ ኣየጽንዕን ድየ ዝብል ዘለኹ? ኣይፋለይ፣ እዚስ ካባይ ይርሓቕ። ሰብ ኪዳኑ ክሕሉ የብሉን፣ ኪዳን ኣምላኽ ክሕሉ የብሉን ኣይኮንኩን ዝብል ዘለኹ። ግን ነቢ ኤርምያስ እንታይ ኢሉ ኣሎ እዚ? መገዲ ሰብ ካብ ርእሱ ከም ዘይኮነ ኢሉ። እቲ ዝመላለስ እውን ባዕሉ መንገዱ ከቕንዕ ከም ዘይክእል። ሕጂ ድኻም ናይ ሰብ ዝገልጽ ዘሎ ማለት እዩ። እምበር ብቕኑዕ መንገዲ ኣይትመላለስ ኣይኮነን ዝብል ዘሎ ወላ ኤርምያስ። ስለዚ ግን እግዚኣብሔር ግን እንታይ እዩ? ንሱ በይኑ ከኣሊ እዩ። ንሱ በይኑ ዘቕውም ዝኽእል፣ ከጽንዕ ዝኽእል ኣምላኽ ንሱ እዩ ማለት እዩ። ብጸጋ ክድግፍ ዝኽእል፣ ከምቲ ዓንተወይ ግርማዊ ዝብሎ ዝነበረ እውን፣ እቲ ሰናይ ግብሪ ዝጀመረስ ክሳዕ ምጽኣት ጎይታና ክርስቶስ ከም ዝፍጽሞ ተረዲኤ ኣለኹ ኢሉ ማለት እዩ። ክፍጽም ዝኽእል ኣብ ህይወትና እግዚኣብሔር እዩ ማለት እዩ። ስለዚ ተስፋ ኣብ ህይወት ሓደ ክርስትና ሓደ መልህቕ ኮይኑ ዝሕዘና ሓይሊ እያ ማለት እዩ። ምኽንያቱ ተስፋ ኣብ መን ከም እትምርኮስ ትፈልጥ እያ። ካብኣ ንዝዓብን ንዝበልጽን ነቲ እተዋህቦ እውን ዝፍጽም ሓደ ሓያል ከኣሊ ከም ዘሎ እያ ትሕብረካ። እዛ ተስፋ እዚኣ ግን ብፍልይ ዝበለ ተስፋ ክርስትያን ኢልና ክንጽዋዓ ኣይደልን። ምኽንያቱ ተስፋ ክርስትያን ፍልይ ዝበለት እያ። ንሳ ኣዝያ ካብ ካልእ ተስፋታት ዝተፈለየት እያ። ንሳ ኣብ ሓደ ኣዝዩ ጽኑዕ ከውሒ ደው ዝበለት፣ እሞ ነቶም ናብኣ ዝመጹ ድማ ናብቲ ኩሉ ነገር ከም ዝደለዮ ዝገብር በዓል ስልጣን ዝኾነ ወይ ከዓ ካፕቴን ናይ እምነቶም ዝኾነ ክርስቶስ የሱስ እቲ ካብ ሰማያ ሰማያት መፂኡ ካብ ድንግል ማርያም ተወሊዱ ከም ሰቡ ኩሉ ሰብ መከራ ሓሊፉ ፍቓድ ኣቦ ፈፂሙ ብቑዕ ኮይኑ ስለ ዝተረኽበ ድማ ኣምላኽ ሓጢኣተቶም ብኡ ኣቢሎም ዝመፁ ክሓድገሎም ፈፂሙ ክሓድገሎም ፍታዊ ዝኾነ ድሓር እውን ነቶም ዝእዘዝዎ ኣብ ቅድሚ ኣምላኽ ህያዋን ኮይኖም ክመላለሱ ከኽእሎም ምብስባስ ከይረኣየ ካብ ሞት ዝተንስአ ክርስቶስ ውዲ ህያው ኣምላኽ እያ ተመልክተካ ማለት። ስለዚ ኣምላኽ እንታይ ኢልዎ? ሕጂ ብቑዕ ኢኻ፣ ሊቀ ካህን ክትበሃል ብቑዕ ኢኻ ኢሉ ንክርስቶስ ነቶም ብኡ ኣቢሎም ዝመፁ ድማ ከድሕኖም እዚ ንክርስቶስ ዝተኣስበሉ ተስፋ እዩ ማለት እዩ። ኣብ ዕብራውያን ምዕራፍ 5 ክንሪኦ ንኽእል። እዚ ተስፋ ናብያ ተጠምተና፣ ናብዚኣ ተጠምተና ማለት እዩ። እታ ርግፅ ዝኾነት ተስፋ ሰብ ብዝተፈላለየ ተስፋ ክገብር ይኽእል እዩ። ተስፋ ክርስትያን ወይ ከዓ ተስፋ ፃድቃን ግን እግዚኣብሔር በይኑ እዩ። ተስፋ ናይ ክርስትያን ግን በይኑ ኣምላኽ ጥራይ ማለት ወይ ከዓ እቲ ካፕቴን ናይ እምነትና ዝኾነ ክርስቶስ እዩ ማለት እዩ። ስለዚ ክርስትያን ወይ ከዓ ኣታ ጻድቕ መን እዩ ተስፋኻ ሎሚ? ኣበይ ተነቢሩ ኣሎ ተስፋኻ? ተስፋ ጻድቃን ግን እግዚኣብሔር እዩ። ንሱ ድማ ዓስቢ ክህቦ እዩ። ጻድቕ ኣብ ቅድሚ ኣምላኽ ዓስቢ ኣለዎ። ዓስቢ እምነት ኣሎ። ዓስቢ ምስዓብ ተስፋ ኣሎ። ዓስቢ ጻድቃን ኣይክቑረጽን እዩ ከማን ፈጺሙ። ስለዚ ንጻድቕ ኣብ ቅድሚ እግዚኣብሔር ዓስቢ ኣለዎ። ከምቲ ምሳሌ 23 ዝብሎ ብርግጽ ዓስቢ ኣሎ እዩ። ትጽቢትካ ከዓ ከንቱ ኣይክኸውንን እዩ እሞ ልብኻ ኩሉ መዓልቲ ፍርሃት እግዚኣብሔር ይሃልዎ እምበር ብሓጢኣተኛታት ኣይቕናእ እዩ። ስለዚ ኣታ ብኣምላኽ ተስፋ እትገብር ዓስቢ ንኣምላኽ ምፍራህካ ተስፋ ኣለዎ። ሕጂ እውን ነቲ ሙሉእ ዓስቢ ዘለዎ ትብዓት ኣይትደርብይዎ። ምዕራፍ 10 ከምኡ ኢሉ ኣሎ። እምበኣርሲ ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ ኢሎም። ነቲ ብዙሕ ዓስቢ ዘለዎ ትብዓትኩም። ምክንያቱ ቅድሚ ኣምላኽ ዓስቢ ኣሎ። ስለዚ ተስፋ ኣብ ህይወት ሓደ ክርስትያን ኣዝዩ ወሳኒ እዩ። ንተስፋ ምኽንያት ዝኾነና ድማ ርግጽ ዓስቢ ስለ ዘለና እዩ። ኣብ ቅድሚ ኣምላኽ ብርግጽ ዓስቢ ኣለና። ነፍሲ ወከፍ እንገብሮ ዘበለ ኣብ ቅድሚ እግዚኣብሔር እንታይ ኣለዎ? ዓስቢ ኣለዎ። ወላ እታ ንእሽተይ እንገብራ ኣብ ቅድሚ ኣምላኽ ዓስቢ ኣለዋ። እግዚኣብሔር ይሪኣ እዩ። ኣቱም ፍቑራተይ ኢሉ ዕብራውያን ምዕራፍ 6 እውን ኣቐዲሙ እንታይ ኢሉ? ኣምላኽ ነቶም ቅዱሳን ዘገልገልኩምዎን እተገልግልዎም ዘለኹምን ግብርኹም ንስሙ እውን ዝገበርኩምዎ ፍቕርኹም ዝርስዕ ገፋዒ ኣይኮነን እሞ ብኣኻትኩምሲ ከምዚ እኳ እንተተዛረብና ዝሓይሽን ንምድሓን ብዝኸውን ንእመን ኣሎና። ምኽንያቱ እንታይ? ከምዚ እኳ ተተዛረብና ዝብሎም ዘሎ ነይና እዩ። ምኽንያቱ ኣብ ፍርዲ ምውዳቕ ከም ዘሎ እንተ ደኣ ተመሊሶም ናብቲ ናይ ቀደም ዝግበር ዝነበረ መስዋእቲ ናብ ብሉይ እንተ ደኣ ተመሊሶም ፍርዲ ከም ዘሎ ስለ ዘጠንቀቖም ከምዚ እኳ እንተተዛረብና ብኣኻትኩም ግን ንሓይሽ፣ ዝሓይሽ ነገር ግን ንእመን ኣለና ኢልዎም ማለት። ስለዚ እግዚኣብሔር እቲ እንገብሮ ኩሉ ዋላ እታ ንእሽተይ እንገብራ እኳ ዓስቢ ኣላታ ማለት ኣብ ቅድሚ ኣምላኽ። ሰብ ብዘይ ደሞዝ ኣይሰርሕን። ብዘይ ደሞዝ ንስራሕ ንኸይድ የለና። እግዚኣብሔር ንኸንቱ ድለዩኒ ኣይብልን እዩ ፈጺሙ። ምኽንያቱ ኣምላኽ ፍትሒ ዝፈልጥ ኣምላኽ እዩ። ዓስቢ ዘለዎ ዝገብሮ ዝፈልጥ ኣምላኽ እዩ። መዲብዎ ዘሎ ዝፈልጥ ኣምላኽ እዩ። እዚ ኩሉ ግዜ ንገብሮ ዘበለ ኣብ ቅድሚ ኣምላኽ ዓስቢ ከም ዘለና ክንፈልጥ ኣለና ማለት እዩ። ብተስፋ ክንገብሮ ኣለና። ንሰርሖ ስራሕ ብዘይ ምዕዝምዛም። ስለዚ እግዚኣብሔር እንታይ ዓስቢ ይህብ እዩ ማለት። እቲ ዓብዩ ተስፋ ዝህበና እዚ እዩ ማለት። ኣብ ራእይ ዮሃንስ 22 ከምኡ ኢሉ፣ "ቀልጢፈ መጽእ ኣለኹ፣ ንነፍሲ ወከፍ ከከም ግብሩ ክፈድዮ ኸዓ ዓስበይ ምሳይ እዩ" ኢሉ ማለት። ዓስበይ ምስ መን እዩ? ምሳይ እዩ ዘሎ። በቃ ካልእ ኣይፈልጦን እዩ። እንታይ ዓስቢ ትወሃብሲ ኣይፈልጥን ኢኻ። ዓስበይ ምሳይ እዩ ዘሎ ክብል ማለት። ምክንያቱ ኣብ ቅድሚ እግዚኣብሔር ንጽህና፣ ንጹህ ልቢ እቲ ትገብሮ ሲ ጥራይ ንኣምላኽ ኢልካ ግበሮ፣ ጥራይ ንእግዚኣብሔር፣ ጥራይ ተዘዋዊርካ ሲ ብተዘዋዋሪ ንስኻ ጥቕሚ ትረኽበሉ ነገር ጥራይ ኣይትሕሰብ እምበር እግዚኣብሔር ብርግጽ ዓስቢ ክህቦ እዩ። ጥራይ እንታይ ዕንጨይቲ ዝኸውን፣ ሓሰር ዝኸውን፣ ዝነድድ፣ ደሓር ሓሊፉ ዘይተርፍ ዓስቢ ጥራይ ኣይኹን እምበር ኣብ ቅድሚ እግዚኣብሔር ዓስቢ ኣለዎ ማለት እዩ። እግዚኣብሔር ነፍሲ ወከፍ እንገብራ ዘበለ ዓስቢ ኣለዎ። ኣምላኽ ይሪኣ እዩ፣ ይጥምታ እዩ። ስለዚ ከም ርኢኹም ንነፍሲ ወከፍ ከከም ግብሩ ዓስቡ ምእንቲ ክህቦ ዓስበይ ምሳይ ዘሎ ኢሉ። ሓንትስ ተግባርና ኩሉ ብጽጹይ ልቢ ንግበሮ። ሓንትስ እዚኣ ንኣምላኽ ተኽብር ኢልና ንግበራ እምበር ኣብዚሑ ዋጋ ክኸፍለና እዩ። ሕጂ ኸ ብስጋ ዲና ዓስቢ ንጽበ ዘለና? ብስጋ ዲና ዓስቢ እግዚኣብሔር ዓስቢ ክህበና ንደሊ ዘለና? እዚ እውን ካባና ይርሓቕ። ምኽንያቱ ብስጋ እንተ ደኣ ትንጽበ ኣለና እሞ ኣለዎ ብልክዕ ክህልወና ይኽእል እዩ። ግን እቲ ዝበለጸ ዓስብና እንታይ እዩ? ሰማያዊ እዩ ማለት እዩ። እቲ ዝበለጸ እቲ ነባሪ ዝኾነ ክነብር ዝኽእል ብሓዊ ክሓልፍ ዝኽእል ተፈቲኑ ክወጽእ ዝኽእል ኣብዚ ምድሪ ግን ሒዝካዮ ትኸይድ እውን ስለ ዘይኮነ ወላ ብኩሉ ነገራት ይምልኣልካ ክሳብ ኣፍንጫኻ ክሳብ ዓንቀርካ ይምልኣልካ ምስቲ ሰማያዊ ኣይወዳደርን እዩ ማለት እዩ። ስለዚ ዓስቢ ኣለና ኣብ ቅድሚ ኣምላኽ። ከምዚ ኢሎም ኣብ ምዕራፍ 3 ራእይ ዮሃንስ ንሰብ ሳርዴስ ክጽሕፈሎም ከሎሲ ኖ ኣብ ደገ ቤት ደው ኢለ ኳሕኳሕ እብል ኣለኹ፣ ሓደ እኳ ድምፀይ ሰሚዐስ ማዕጾ እንተኸፈተለይ ናብኡ ክኣቱ ምስኡ ክድረር እየ ኢሉ። ንሱ እውን ምሳይ ከምቲ ኣነ እውን ሰዓርኩሞ ምስ ኣቦይ ኣብ ዝፋኑ ተቐመጥኩ፣ ነቲ ዝስዕር ከምቲ ኣብ ዝፋነይ ዝቕመጥ ክህቦ እየ ኢሉ። ስለዚ ከምቲ ቃሉ ኢልዎ ዘሎ ከምቲ ንሰብ ሎዶቅያ እውን ጽሒፍሎም ዘሎ ተነሳሕ ኢልዎም ዘሎ ካብ ኩሉ ግብርና እናተነሳሕና ናብ ኣምላኽ ብምምላስ ሰዓርቲ ኮይንና ንቃለስ ማለት እዩ። በብመዓልቱ። ስለዚ ኣምላኽ እንታይ እዩ ዝርኢ? ቀንዲ ሃቐና ልቢ እዩ ዝርኢ ማለት እዩ። እዚ ኣብቲ ሃቐናና እግዚኣብሔር ክነስምሮ ኢልና እንገብሮ ነገር ብምሉኡ እዚ ኣብ ቅድሚ ኣምላኽ ዓስቢ ኣለዎ። ልዕሊ ኩሉ ናብቲ ዓስቢ ክንጥምት ኣለና ማለት እዩ። ብምሉኦም ነቶም ኣብ 11 ክሳብ 12 ዘለዉ ናይ እምነት ክጠቕሶም ከሎ እዚ ነቲ ሰማያዊ ዓስቢ እናጠመቱ እዮም ዝበፅሑ ኢሉ እዩ ዘረድኦም ማለት ንሰብ ዕብራውያን። ሰማያዊ ዓስቢ ከም ዘሎ ኣብርሃም እንተኾነ ኣምላኽ ዝሰራሒኣ ከተማ ስለ ዝረኣየ ንዓኣ ይጥምት ነይሩ ማለት እዩ። ዝሓሸት ሃገር ከም ዘላቶ ስለ ዝረኣየ ማለት እዩ። ስለዚ ብምሉኦም እቶም ናይ እምነት ዝሰዓሩ እንታይ እዮም? ነቲ ሰማያዊ ዓስቢ ስለ ዝረኣዩ እዮም ስዒሮም ወፂኦም ማለት እዩ። ሰማያዊ ነገር እግዚኣብሔር ዓስቢ ከም ዝህብ ከምቲ ብዘይ ደሞዝ ሰብ እኳ ዓመፀኛ ደሞዝ ዝኸፍል እግዚኣብሔር ልክዕ ዓስቢ ከም ዝህበና ኣሚንና ክንገብሮ ኣለና ማለት እዩ። ሕጂ እንገብሮ ድማ ኣምላኽ ከም መጠን እምነትና ከም መጠን እቲ ኣባና ዘሎ ደኣ እምበር ከም መጠን እቲ ኣብ ከባቢና ንሪኦ ኣይኮነን። ኣምላኽ ብመጠን ዝሃበና እዩ ዝሓተና ማለት ነቶም ሰብ መክሊት ልክዕ ብመጠን ከም ዝሓተቶም ብመጠን እታ ዝሃበና ብመጠን እቲ ልክዕ እምነትና እንተኾይኑ ዓስቢ ግን ንእግዚኣብሔር ይምልከት ሽዑ ማለት እዩ። ስለዚ ንሕና እንታይ ኢና? ደቂ ተስፋ ኢና ማለት እዩ። ኣብ ገላትያ ልክዕ ምዕራፍ 4 ጽሒፍሎም ከም ዘሎ ንሕና ኣሕዋተይ ኢሎም ከም ይስሐቅ ደቂ ተስፋ ኢና ኢሎም። ኣሜን። ንሕና ደቅታ ንምውላድ ዘይጸዓረት፣ ንምውላድ ሲ ኣይጸዓረትን። ንሕና ደቂ መን ኢና? ደቅታ ኣግማድኪ ኣንውሒ፣ መጋረጃታት ድንኳንኪ ይዘርጋሕ፣ ብዘይ ምቁጣብ ይገተር ዝተባህለላ ንሕና ደቃ ኢና ማለት እዩ። ብርሃንኪ ይውፃእ ዝተባህለላ፣ ደጌታት ጸላእትኺ ውረሲ ዝተባህለላ ንሕና ኣብኣ ኢና፣ ደቃ ኢና ማለት እዩ። ስለዚ ንሕና ደቅታ ተስፋ ዘለዋ ኢና ማለት ኣብ ከምዚ ኢሉ ኣቲ ዘይወለድኪ መኻን ተሓጎሲ፣ ካብ ደቅታ ሰብኣይ ዘለዋስ ደቅታ በይና ዘላ በዚሖም እዮም እሞ ኣቲ ንምውላድ ዘይጸዓርኪ እልል በሊ ጨድሪ እውን ዝብል ጽሑፍ እዩ። እሞ ወሲኹ እውን ከምዚ ይብል ተስፋ ንሕና ድማ ናታ ኢና። ኣታ ክርስቲያን ናታ ኢኻ። ስለዚ ንሕና ናይ መን ኢና? ናይታ ከምዚ ተስፋ እዚ እግዚኣብሔር ዝኣተወላ ናይታ ሰማያዊት ኢየሩሳሌም ናይታ ደጌታት ጸላእታ ክትወርስ ዝተባህለላ 54 ኢሳያስ ከምዚ ኢሉ፣ ኣቲ ህቦብላ ዝደፍኣኪ ዘይተጸናንዓኪ ሕዝንቲ፣ እንሆ ነእማንኪ ሰሊመ ክነድቆ ብሮቢኖስ ከኣ ክስርተኪ ኢሉ። ስለዚ ጉልላት ጉንብኺ ብሮቢኖስ፣ ደጌታትኪ ብያንክቶስ፣ መካበብያኺ ኩሉ ድማ ብኽቡር እምኒ ክገብሮ እየ ኢሉ። ኩላቶም ደቅኺ ብእግዚኣብሔር ክመሃሩ እዮም፣ ሰላም ደቅኺ እውን ዓብዪ ክኸውን እዩ። ብጽድቂ ክትጸንዒ ኢኺ እሞ ትፈርህዮ የብልክን እሞ ካብ ግፍዒ ርሓቒ፣ ስንባዳይ ክቐርበክን እሞ ካብኡ ርሓቒ። ኖ ካባይ ደኣ ኣይኮነን እምበር ሓቢሮም ይተኣኸቡ ኣለዉ። ዝኾነ እንተኾነ እቶም ክጻወሩኺ ዝሰማምዑ ኩሎም ኣብ ቅድሜኺ ክወድቁ እዮም። ሽዑ እንታይ ኢሉ? ኖ እቲ ንሕመት ነፊሑ ዘጉሃሮ መሳርያ ዕዩ ከኣ ክትገብር ኣንጠረኛ ኣነ እየ ዝፈጠርክዎ እዩ። ኢሳያስ 54 ካብ ፍቕዲ 11። ነቲ መጥፍኢ ሲ ከብርስ ኢለ ዝፈጠርክዎ ኣነ እየ። ስለዚ ንኣኺ ክወግሉ ዝተሰርሐ ኣጽዋር ኩሉ ኣይክጠቅምን። ነቲ ዝፍርዲ ዝተንስኣኪ ኩሉ ልሳን ድማ ክትረትዕዮ ኢኺ። እዚ እዩ ርስቲ ባሮት እግዚኣብሔር፣ ጽድቆም እውን ካባይ እዩ ይብል እግዚኣብሔር ኢልና። ስለዚ ተስፋ እዚ ናይ መን እዩ? ናይቶም ደቃ እዩ ማለት። ንሕና ኸዓ ነዚኣ ደቃ ኢና ማለት። ስለዚ ንሕና ኸዓ ናይዛ ሰማያዊት ኢየሩሳሌም እታ ብክርስቶስ ዝቖመት ነዚኣ ደቃ ኢና ማለት እዩ። ሃዋርያ ጴጥሮስ ከምዚ ኢሉ፣ ንሕና ከምቲ ፍቓዱ ጽድቂ ዝነብረሉ ሓድሽ ሰማይን ሓድሽ ምድርን ንጽበ ኣለና ኢሉ ማለት እዩ። ኣሜን። እንታይ ዝነብረሉ? ጽድቂ ዝነብረሉ። ምኽንያቱ እንታይ፣ ስለምንታይ ከም ዝብል ዘሎ? ወላ ሕጂ ክነንብቦ ከም ዝጸናሕና እዚ ካብ ግፍዒ ርሓቂ ኢልዎም። ትፈርዮ የብልክሞ፣ ካብ ግፍዒ ርሓቂ። ዜርካ ዜርካ ናይ ሰብ ሽግር፣ ናይዚ ኩሉ ወላ ናይዚ ዓለም ሽግር ብምንታይ ዝመጽእ? ብሓጢኣት እዩ ዝመጽእ ማለት። ስለዚ እንታይ ኢሉ? ከምቲ ፍቓዱ ጽድቂ ዝነብረሉ ሓድሽ ሰማይን ሓድሽ ምድርን ንጽበ ኣለና። እዚ ተስፋና እዚኣ እያ ማለት። ከምቲ ፍቓዱ ጽድቂ ዝነብረሉ። ምክንያቱ ጽድቂ ሲ ከምዚ ከመይ እሞ ጣዕሙ ክንገልጾ ኢና? ነፍሲ ወከፍ ሰብ ጽድቂ ኣምላኽ ሲ ኣስተማቒርዎ እዩ። መቐሬቱ ሲ ንፈልጦ ኢና ማለት። ልክዕ ከምቲ ጽሩይ ወለላ መዓር፣ ናይ ወልማርት መዓር ዘይኮነ ሲ ልክዕ ከምቲ ኣብ ኤርትራ ጽሩይ መዓር ወለላ ጥዒምኩሞ እንተ ደኣ ኮንኩም ልክዕ ጽድቅኹም እዩ። ብጣዕሚ እዩ ጥዑም። ወይ ድማ ጽድቂ ከመይ እዩ? ከምዚ ንጹህ ሻሽ ዝኾነ ክዳን ምሽ ኣሎ። ነቲ ውሽጣዊ ሰብካ ክኽድኖ ከሎ ይፍለጠካ እዩ። ጽድቂ ብጣዕሚ እዩ ጥዑም ኣብ ቅድሚ ኣምላኽ ማለት እዩ። ስለዚ ሃዋርያ ጴጥሮስ እንታይ ኢሉ? ንሕና ከምቲ ፍቓዱ ጽድቂ ዝነብረሉ ሓድሽ ሰማይን ሓድሽ ምድርን ንጽበ ኣለና ማለት እዩ። ስለዚ እግዚኣብሔር ተስፋ ኣሎ ማለት፣ ሓጢኣት ክውዳእ ምዃኑ እግዚኣብሔር ተስፋ ሂብና ኣሎ ማለት። ስለዚ ኢና ኸዓ ንዓ ንጥምት ማለት። ነታ ሰማያዊት ተስፋ ንዓ ንርኢ፣ ብኣ ተስፋ ንገብር። እግዚኣብሔር ክውዶ እዩ ሓደ መዓልቲ ኣበሳ ክዕረቕ ኢሉ ኣሎ ኣብ ዳንኤል። ዳንኤል 9:64 ከምዚ ኢሉ፣ ንዕልወት መወዳእታ ክግበሮ እዩ። ሓጢኣት ክውዳእ እዩ። ኣበሳ ክዕረቕ እዩ። ዘለኣለማዊ ጽድቂ ክኣቱ፣ ራእይን ትንቢትን ክሕተም፣ ናይ ቅዱሳን ቅዱስ ድማ ክቕባእሲ፣ ኣብ ህዝብኻን ኣብታ ቅድስቲ ከተማኻን 70 ሰሙን ተመዲቡ ኢሉ። ስለዚ ንዕልወት መወዳእታ ክግበሮ እዩ። በዚ ተስፋ ንገብር ማለት እዩ። ሓጢኣት ክውዳእ እዩ። በዚ ተስፋ ንገብር። ኣበሳ ክዕረቕ እዩ። ዘለኣለማዊ ጽድቂ ክኣቱ እዩ። ዘለኣለማዊ ጽድቂ ኣያተወን ድዩ ንብል ንኸውን፣ ኣትዩ እባ። ግን መጺኡ ክርስቶስ ጽድቂ ኣምላኽ ኮይኑልና እዩ። ብዘይ ተቓጻጺ ድማ ክነምልኾ፣ ብዘይ ጽድቂ ድማ ጽድቂ ኣምላኽ ክነስተማቕረሉ ዘመን ክመጽእ እዩ። ልዕሊ ኩሉ በዚ ኢና ተስፋ ንገብር ማለት እዩ። ንጽድቂ ኣምላኽ ሲ ብዘይ ተቓጻጺ። ሕጂ እኮ ስጋ ይቃጸጸና፣ ዓለም ትቃጸጸና፣ መናፍስቲ ከይቃጸጹና። ሽዑ ግን ንጽድቂ ኣምላኽ ብዘይ ተቓጻጺ ክነስተማቕሮ ኢና ማለት እዩ። ስለዚ በዚ ተስፋ ንገብር ማለት እዩ። እቲ ናይ ነገስታት ንጉስ ኣዝዩ እንርእየሉ ግዜ ሲ ክመጽእ እዩ። ልዕሊ ኩሉ ተስፋና እዚኣ እያ ማለት እዩ። ምስ ክርስቶስ ክንነግስ ነዚኣ ክንጥምት ኣለና ማለት እዩ። ኣዒንትና ከምቲ ኣብ ኢሳያስ 33:17 ዝብሎ፣ ኣዒንትኻ ንንጉስ ብጽባቐኡ ክርእዮ፣ ብሑቕ ሰፊሕ ሃገር ከኣ ክምልከታ እየን እዩ። ኣሜን። ንዓና እውን ዝመጽእ ክብሪ ኣሎ። ብዝያዳ ነቶም ደቂ እስራኤል እኳ ተጻሒፉ ኾን ንሱ እዚ፣ ምክንያቱ ንሳቶም ኣብ ዓብዪ ሽግር እዮም ዘለዉ፣ ኣብ ውድቀት ስለ ዘለዉ፣ ብጸጋ ዝደሓኑ እንተዘይኮይኖም እዚ ልክዕ ኣብ ምዕንቃፍ እዮም ዘለዉ ማለት። ግና ኸ እዚ ቃል እዚ ንዓኣቶም ተስፋ ዝህብ እንተ ደኣ ኮይኑ፣ ንዓና ኸ ዘይተስፋ እንታይ ክህበና ማለት። ስለዚ ንሕና እውን በዚ ተስፋ ንገብር ማለት፣ በዚ ልክዕ ነቲ ንጉስ ብምልኣት ንኽትሪኦ፣ እቲ ከም ጸሓይ ዝምድማቑ ክርስቶስ ብምልኣት እንሪኤሉ፣ ንዕኡ ድማ ልዕሊ ኩሉ እነስተማቕረሉ ማለት። እግዚኣብሔር ድንኳኑ እንገብረሉ፣ ስጋና ክብሪ ኣምላኽ ንገልጸሉ። እዚ ክብሪ እዚ፣ እዚ ተስፋ እዚ ብምሉእ ኣለና ማለት። ኣብ ቅድሜና እንታይ እዩ ዘሎ? ክብሪ። ኣብ ቅድሜና ተስፋ እዩ ዘሎ ማለት። ስለዚ ንክርስቲያን፣ ተስፋ ክርስቲያን ክንብል ከለና እዚ እዩ ማለት እዩ። ንነብሲ ዘጸናንዓሲ ኣምላኽ ባዕሉ እዩ። ብኻልእ ብምንም ነብሲ ሰብ ክትጸናናዕ ኣይትኽእልን እያ ማለት እዩ። ግናኸ እቲ ሓደ ንነብሲ ሰብ ከቑማ ዝኽእል መን እዩ? እግዚኣብሔር። ተስፋ ጻድቃን መን እዩ? እግዚኣብሔር እዩ ኢና ዝብል ዘለና ማለት እዩ። ስለዚ ናይ ሎማዓንቲ መልእኽትና ማለት እዩ፣ ኣብ ልብና ክተርፍ ዝደልዮ ነገር እንድሕር ኣሎ ኮይኑ፣ ብእግዚኣብሔር ተስፋ ክንገብር፣ ተስፋ ኣምላኽ እንታይ ምዃኑ፣ ጽኑዕ ምዃኑ፣ ተስፋ ኣምላኽ ህያው ምዃኑ፣ ከምቲ ሃዋርያ ጴጥሮስ እታ ተስፋ እቲኣ ህያው ምዃና ገሊጽዋ ኣሎ። ንህያው ተስፋ ከም ሓድሽ ዝወለደና ኣምላኽ ኢሉ ኣሎ ማለት እዩ። እዚ እግዚኣብሔር ዝሃበና ተስፋ እንታይ እያ? ህያው እያ ማለት እዩ። እቲ መራሒና ወይ ከዓ እቲ መልህቕና ከዓ እንታይ እዩ? ንሱ ድማ ህያው እዩ ማለት እዩ። ክርስቶስ። ንሕና ኣብ ባዶ ኣይኮናን ተስፋ ንገብር። ተስፋና ኣብ ኣምላኽ እዩ። ተስፋና ኣብ ክርስቶስ እዩ። ስለዚ ኩሉ ግዜ ብኡ ብኣምላኽ ተስፋ ክንገብር ኣለና ማለት እዩ። ናብታ ምልስ ኢሉስ እንታይ ኢልዎም ኣሎስ? ካብ 11 ማለት እዩ። ነቶም ብእምነትን ብትዕግስትን ነታ ተስፋ ዝወርስዋ ምእንቲ ክትመስልዎም እምበር፣ ድንዙዛት ከይትኾኑስ፣ ነፍሲ ወከፍ ክሳዕ መወዳእታ ንምምላእ ተስፍኡን ንምጽናዕን እዚ ትግሃት እዚ ከርኢ ንደሊ ኣሎና ኢሉ ማለት እዩ። ስለዚ ኣብ ቅድሚ ኣምላኽ ባዶ ዝኾነ ተስፋ ካብ ዘይብልና እንታይ ክንገብር የድልየና ማለት እዩ? ነዛ ተስፋ እዚኣ ንምሓዝ ሃዲምና ስለ ዝወጻእና፣ ስለ ዘምለጥና ማለት እዩ። ከምቲ ሃዋርያ ጳውሎስ ንምትጋህ ኣይትተሃከዩ ዝበሎ። ምኽንያቱ ትህኪት ማለት ብጣዕሚ እዩ ከቢድ። ብጣዕሚ ናብ ወላ ጎይታ ነቲ በዓል ሓደ መክሊት እንታይ ኢሉ? ኣታ እኩይ ባርያ ኢሉ። እኩይ እዩ ከማን ኢሉ ማለት። ኢየሱስ። ትህኪት ካብ ብዙሕ እዩ ዘትርፍ። ብዙሕ ግዜ ኣነ ነብሰይ ብትህኪት እቲ ዝግብኣ ከይትገብር ይሪኣ ማለት እዩ። ግና ክትህኪት ካብ ብዙሕ ከም ዘትርፍ ፈሊጥና እንታይ ኢሉ? ነታ ተስፍኡሲ ንምጽናዓ እዚ ትግሃት እዚ ክተርኢ እዩ። ትግሃት ግን ንሰብ ክቡር መዝገብ እያ ማለት እዩ። በቃ ሮሜ ግርማዊ ከማን ሰይድዋል፣ ንምትጋህ ኣይትሃከዩ፣ ብመንፈስ ተቓጸሉ፣ ንእግዚኣብሔር ኣገልግሉ ኢልና ማለት። ስለዚ በዛ ነገር እዚኣ እንተ ነቕሒና እግዚኣብሔር ነታ ተስፋና ንምሓዝ ኩሉ ግዜ እናሓደሰ ከቑመና እዩ፣ ከጽንዓና እዩ ማለት። እቲ ተስፋና ኣብ ቅድሚ ኣምላኽ እንታይ እያ? ህያው እያ። ተስፋና ኣብ ቅድሚ እግዚኣብሔር ጽንዕቲ እያ፣ ድልድልቲ እያ። ከምቲ ከም መልህቕ ነብሲ ኢሉ ኣሎ ማለት። መልህቕ ማለት ሲ ልክዕ መርከብ ደው ኣብ ማእከል ባሕሪ ደው ዘብላ እዩ ማለት። ሕጂ መልህቕ ክብላ ከሎ ዘለናዮ እንታይ እዩ? ኣምላኽ እዛ ዓለም እዚኣ ኢልና ኣብ ዕብራውያን ክነጽንዕ ከለና ሲ ካብዚ ሕጂ ዘላ እኪት ዓለም ከድሕና ኢሉ ሳብ ወዲ ኣምላኽ ኢሉ ኣሎ ማለት። ሕጂ ኣብ እኪት ዓለም ኢና ዘለና ማለት እዩ። ኣብዚ ዘመን እዚ ኢና ዘለና ማለት እዩ። ሰይጣን ዝመልክሉ፣ ኣጋንንቲ ዝመልክሉ ኣብ ማእከሎም ኢና ንነብር ዘለና ማለት እዩ። ግና ከታ ተስፋ እቲኣ እንታይ እያ? ህያው እያ ማለት እዩ። ኣብዚ ኩሉ ሕንፍሽፍሽ እታ ተስፋ እቲኣ ደው ተብለና ማለት እዩ። ኣሜን። ካብ ኣምላኽ ተስፋ ምግባር፣ እታ ንዕኡ ምጥማት ማለት እዩ። ስለዚ ልክዕ ምጥማትና ናበይ? ናብ ክርስቶስ ማለት፣ ናብቲ ንሱ ካፕቴን እዩ፣ ከምዚ መራሒ። ኩሉ ግዜ ንመራሒ ክጥምቶ ጽቡቕ እዩ። ስለዚ ክርስቶስ ከዓኒ መራሒና እዩ ማለት እዩ። ኣብ ቅድም ኢልና ንባብና እንታይ ኢልና ነይርና? ከም መዓር መልከ ጼዴቅ ኮይኑሲ ክርስቶስ ዝኣተዋ፣ ናብታ ሰማያዊት ኣትዩ ክርስቶስ፣ ናብታ ሙሉእ ክብሪ ኣምላኽ ዘለዋ ስፍራ ኣትዩ እዩ ንሱ። ስለዚ ንዓና ድማ ናብዚኣ እዩ ከብጽሐና መወዳእቱ፣ ናብቲ ሙሉእ ክብሪ ኣምላኽ ተዳልዩ ዘሎ ማለት እዩ። እዛ ተስፋ እዚኣ ኣላትና። ስለዚ እዛ ተስፋ እዚኣ ዘላቶ ንርእሱ የንጽህ ኣሎ ከም ዝብል ከዓኒ ንሕና ድማ ብብዙሕ ገድልን ስቓይን ኣብ ዘመን እዚ ንሓልፍ ኣለና ማለት ልክዕ እዩ። ኣብ ክርስትናስ ከምዚ ምብላዕ ኬክ ኣይኮነን፣ ኣለዎ ገድሊ ማለት እዩ። ብብዙሕ ገድልን ስቓይን ወላ ተሪኢናዮ ኣብ ነቶም ደቂ መዛሙርቲ ከጸናንዑ ከለዉ ሲ ከንብባ እስከሳ ግብረ ሃዋርያት ኣብ ግብረ ሃዋርያት ምዕራፍ 13 ማለት እዩ። ድሕሪ እዚ ጳውሎስን ብጾቱን ካብ ጻፎስ ብመርከብ ከዱ፣ ናብ ጴርጌ ናብ ጵንፍልያ ከኣ መጹ። ዮሃንስ ከኣ ካባታቶም ተፈልዩ ናብ የሩሳሌም ተመልሰ ኢሉ። ንሳቶም ግና ካብ ጴርጌ ሓሊፎም ናብ ኣንጾኪያ ናይ ጵንፍልያ መጹ። ብመዓልቲ ሰንበት ከኣ ናብ ቤት ጸሎት ኣትዮም ተቐመጡ ኢሉ። ንሕግን ነቢያትን ምስ ኣንበቡ እቶም መራሕቲ ቤት ጸሎት ኣቱም ኣሕዋትና ኢሎሞም፣ ሽዑ ገለ ንህዝቢ ዝንገር ቃል ምዕዶ እንተለኩም ንገሩ ኢሎም ለኣኹሎም። ሽዑ ጳውሎስ ተንሲኡ ብኢዱ እናመልከተ ኣብታ ምዕራፍ 14 እያ፣ ሶሪ፣ ይቕሬታ። ናብ መንግስቲ ኣምላኽ ብብዙሕ ጸበባ ክንኣቱ ይግብኣና እዩ እናበሉ ኣብ እምነት ክጸንዑ ይምዕድዎም ነበሩ ኢሉ። ምዕራፍ 14 ፍቕዲ 22 ማለት እዩ። እንታይ ኢሎም? ናብ መንግስቲ ኣምላኽ ብብዙሕ ጸበባ ክንኣቱ ይግብኣና እዩ እናበሉ ከዓ ኣብ እምነት ክጸንዑ ይምዕድዎም ነበሩ ኢልና ማለት እዩ። ሕጂ ኣብ መንግስቲ ኣምላኽ ክርስቶስ ንባዕሉ እዚ ዝሓለፎ ህይወት ከመይ ምዃኑ ምዕራፍ 5 ዕብራውያን የረዳእና እዩ ማለት እዩ። ዝተጓዓዞ ህይወት ከመይ ምዃኑ ማለት እዩ። ልክዕ ብተመሳሳሊ እዚኦም ከ እንታይ እዮም ዝብሉ ዘለዉ? ሕጂ በዓል ጳውሎስ ናብ መንግስቲ ኣምላኽ እዚ ብብዙሕ ጸበባ ክንኣቱ ይግብኣና እዩ። ብብዙሕ ጸበባ። ምኽንያቱ እንታይ? ተስፋ ስለ ዘላትና ማለት እዩ። ህያው ስለ ዝኾነ፣ ዓስቢ ስለ ዘለና ማለት እዩ። ዓስቢ እንተ ሪኢኻዮስ ዓስቢ ብዝተፈላለየ ዓስቢ ኣሎ። ኣኽሊል ኣሎ፣ ኣኽሊል ህይወት፣ ኣኽሊል ጽድቂ ዝበሃል በበይኑ ካልእ መዓልቲ ምናልባት ክንሪኦ ንኽእል። ስለዚ ኣብ ቅድሚ ኣምላኽ እንታይ ዓስቢ ኣለና ማለት እዩ። ስለዚ እግዚኣብሔር ዓስብና ስለ ዝህበና፣ ደሞዝና ስለ ዝህበና፣ ተስፋና ክነጽንዕ ኩሉ ግዜ ናብኡ ክንጥምት ሎሚ ክምዕደኩም ይደሊ። ስለዚ እቲ መንፈስ ከኣ ይድግፈና እዩ ማለት እዩ። መንፈስ ቅዱስ ኩሉ ግዜ ነቲ ብቓል ኣምላኽ ምስ መጸሲ ጎይታ ከምዚ ኢሉ፣ እዘን ዝነገርኩም ቃላት ህያው እየን፣ መንፈስ እየን ኢልና ማለት። ስለዚ ቃል እግዚኣብሔር ክመጽእ ከሎ መንፈስ ቅዱስ ከዓ ምስ ቃል መጺኡ ይድግፈና ማለት። ስለዚ ነዚ ተስፋ እዚ ንምጽናዕ ኩሉ ግዜ ከምቲ ዓንተይ ንጽልዮ ዝነበርና ብመንፈስ ቅዱስ ኣምላኽ ከበርትዓና እዩ፣ ናብ ተስፍኡ ከጠምተና እዩ። ምኽንያቱ ንሱ ናይ ተስፋ ኣምላኽ እዩ። ተስፋ ሂቡ ከዓ ዘይጠልም ኣምላኽ እዩ። ከምቲ ንኣብርሃም ዝመሓለሉ ዘኪሩ መሓሉ ንዘመናት ንዘርኡ ልኢኹ፣ ንሕና ድማ ኣብቲ እምነት ክርስቶስ በጺሕና ኣለና። ተማቐልቲ ተስፋ ድማ ኮይና ኣለና። እግዚኣብሔር ብርኽ የብልኩም። ናይ ሎሚ መልእኽተይ እዚኣ እያ ነይራ። ተባረኹ። ኣሜን።